ስና ሄይር። ርሑስ በዓል ፋሲካ ንኣመንቲ ክርስትና፣ ብሩኽ ጾመ ረመዳን ንኣመንቲ ምስልምና ክኾነልኩም ይምነ። ዘመናውን ባህላውን ፍርያት ናትና ሄይር ዘተኣማምን ብቕዓትን ውሕስነትን ዝውንን እዩ። ንኹሉ ፍርያት ናትና ሄይር ኣብ ካናዳን ኣሜሪካን ብኣማዞን USA ጠለባትኩም ኣቕርቡ። ኣብ ኤውሮጳ፣ እስራኤልን ኣውስትራልያን በዚ ኣብ ስክሪን ዘሎ ኣድራሻ ብቐሊሉ ክትረኽብዎ ትኽእሉ። ናትና ሄይር፣ ርሑስ በዓል ፋሲካን ብሩኽ ጾመ ረመዳንን ክኾነልኩም ይምነ። ናትና ሄይር፣ መጸበቒ ኩሉ። ሰላም፣ ከመይ ጸኒሕኩም ክቡራትን ክቡራን ተዓዘብትና? መደብና ከም እትርእይዎ ዘለኹም ጌና ቀጻሊ እዩ። ጌና እውን ዘይበጻሕናዮም ንስኹም ዘይረኣኹሞም ብዙሓት ስነ ጥበባውያን ክህልዉና እዮም። ቅድሚኡ ግን ምስዘን ምሳይ ዘለዋ ምጭዋት ኣሕዋተይ ዝገበርክዎ ገለ ዕላል ኣለኒ እንድዩ፣ ናባኹም ከብሎ እየ። ምሳኹም ኮይነ ኢኻ ከዕልለን። መጀመርያ ንክልቴኽን ኣዝየ ዝፈትወክን ኣሕዋተይ መሳርሕተይ ኤረና ኣፈወርቂ ከምኡውን መረብ እስቲፋኖስ ርሑስ ኣውደ ዓመት ክገብረልክን ንዓኽን ንመላእ ስድራ ቤትክንን ፈተውትኽንን። ንዓኻ ከኣ ሃኒ ርሑስ ኣውደ ዓመት ምስ ፈተውትኻን ምስ ስድራ ቤትካን። Thank you። ርሑስ ኣውደ ዓመት ይግበረልካ ምስ ትፈትዎም ስድራ ቤትካ። ኣሜን ኣሜን። ፈተውትኻ፣ ተዓዘብትኻ። Thank you። ብፍላይ ከኣ ንእምብላ። Thank you ኤሬ ሽኮር፣ thank you፣ thank you። ሕጂ መደብና ጌና ቀጻሊ እዩ። መደብና ከዓ ሕጂ እንታይ ዘለና፣ ህድሞና ነባሪት ቀጻሊ ናብ ዝተፈላለየ ስነ ጥበባውያን ከምኡ እውን ካልኦት ኣካላት እንዳኸደት ናይ ዮሃና እንኳዕ ኣብቅዓኩም ትብል እያ። ከምኡ እውን ካልእ ዝተጸገሙ ማሕበረሰብ ዘለውና ናብ ዝተፈላለየ ማስ ሜድያ ሕማማቶም ጸገማቶምን ኣብ ምግላጽ ትሳተፍ ጸኒሓ እያ። ከም ኩሉ ሰብ ከም ዝፈልጦ ኣብ ዝሓለፈ ኣውደ ዓመት ናብዘን ክልተ ምጭዋት ናይ ሃገርና ኮኸብ ዝኾና ስነ ጥበባውያን ህድሞና ነባሪት ተጓዒዝና ነርና ኢና። ኣብኡ ኣጋይሽ ኢኽን ነርክን። እወ። ማለት ዕዱማት ኢኽን ነርክን። ኣብ ሰዓት እዚ ከዓ ናይዚ ነዳለዎ ዘለና መደብ ኣዳለውትን ኣቕረብትን ኣለኽን። ሕጂ ኣብቲ ናይ ምዕዳም ወይ ከዓ ኣብቲ ከም ኣጋይሽ ኮንክን ዝመጻክን ዝነበርና ስምዒት ወይ እዋን እንዲ ክመልሰክን ነይረ፣ እንታይ ተሰሚዓትክን? ህድሞና ነባሪት ሲ ከም ኣጋይሽ ኣኽቢሩ ክመጻክን ከሎ ሃንደበት ኢና መጺናክን። እንታይ ተሰምዐክን ስምዒት፣ እንታይ ትመስል ነይራ ክትዕልላኒ? መረብ ሓፍተይ ብኣኺ ክጅምር። Thank you ሃኒ ሓወይ። መጀመርያ ደጊምና ከዓ ካልኣይ ግዜ ሕጂ እውን ርሑስ ኣውደ ዓመት ንብምልእኹም ተዓዘብቲ፣ ንብምልእኹም እስና እንቋዕ ጾመ ልጓም ፈትሓልኩም እንዳበልና፣ ሃኒ ሓወይ መጀመርያ ነዚ ሓሳብ ሓሲቦም ንገዛይ ክመፁኒ ከሎ ብጣዕሚ ክብሪ ተሰሚዕኒ። ክቡር ሰብ እዩ ዘኽብረካ። ናይ ብሓቂ ብዘይ ቀልዓለም ኩሉ ሰብ ወዲ 9 ወርሒ ክሳብ ዝኾነ ኩላትና ሓደ ዓይነት ምዃንካ ኣኽቢሩ መፂኡ ኣብ ገዛኻ ብዘይሓሰብካዮ ኣጋጣሚ ክሳብ ክንድዚ ክብረት ዝሃቡኒ ህድሞና ነባሪት ምስ ብምሉኦም ናቱ መሳርሕቱ፣ ብሓቂ ሓጎሰይ በቃ እንድዒ ኣነ ሽዑ በኽየ ነቢዐ ብሓጎስ ከማን ትነብዕ ኢኻ ብዘይ ቀልዓለም በቃ ተሓጒሰ ውዒለ ኢለዮም እውን ንዕኦም ብጣዕሚ ተሓጒሰ ረቢሽናኪ ገለ ኖ ብጣዕሚ እምበረይ ክብረት ሃብኩም ብኣምላኽ ርከብዎ። በዚ ኣጋጣሚ ንህድሞና ነባሪት እዚ ሒዝኩሞ ዘለኹም ኣብ ልዕሊ ስነ ጥበባውያን ተርእይዎ ዘለኹም ክብረት ቀጽልዎ። እግዚኣብሄር ድማ ዘውጻእኩሞ ይተክኣልኩም። ኣነ ተሓጒሰ ክገልጾ ኣይክእልን እየ ብቓላት ሓጎሰይ። ጽቡቕ፣ ሓጎስ ኩላ ግዜ ክስተማቐር እዩ እምበር ክግለጽ ሓቅኺ ኢኺ ክብል ይደሊ። ንሕና ኸኣ መረብ ሓፍተይ ብሽም ህድሞና ነባሪትን ብሽም እዞም ኣብ ቅድሜና ዝከታተሉና ተዓዘብቲ ንፈትወክን ነኽብረክን ኢና። ንእሽተይ ነገር እዩ፣ ዓቢ ነገር ኣይኮነን። ዝዓበየ ነገር እዚ ናትና ቻነል ናብ ገዛኺ መጺኡ ክበጽሓክን ምሳኺ ኣውደ ዓመት ክሕልፍን ንዕኡ እውን ዓቢ ነገር እዩ። ምክንያቱ ናትና ካብተን ኣለዋ ኢልና ኢና ንምክሓልኪ ዝበለጸት ሓፍትናን ስነ ጥበባዊት ስለ ዝኾንኪ መረበይ ሽኮር ንፈትወኪ ኢና። ወላ ኣነ ካብ ናታ ሽኮር ናይ ዓለም ፍጥረት ከዓ ክመጽእ ኤሩ ሓፍተይ። ኤሩ እውን ብተመሳሳሊ ከም ናይ መረብ እስጢፋኖስ ንገዛኺ መጺና ነርና ኢና። እታ ፊሊም ኮ ሽዑ ኣነ ርእየ ዋላ እቲ ካሜራ ኦፍ ምስ ገበርናዮ ዝነበረ ስምዒትን ናይ ውሽጥኺ ድሌታትን ብጣዕሚ ናይ ከም ሓውኺ ደስ ኢሉኒ። እዞም ምሳና ዘለዉ ምጭዋት ተዓዘብትና ድማ እታ ስምዒት እታ ድሕሪ ካሜራ ዝረኣናዮ ስምዒት ክርእይዋ ደስ ብለኒ ንዓይ። ሽዓ ክገልጻ ኣይክእልን እየ፣ ልዕለይ እየ ተሓጒሰ ኣነ። ኤንያው ከመይ ኣጋጣሚ ነይሩ፣ እንታይ ተሰሚዕኪ ኤሩ ሓፍተይ? እታ ስምዒት ከመይ ነይራ? እታ ናይ ሽዑ ስምዒት ብምኽንያት እዚ ክቡር በዓል፣ በዓል ትንሳኤ ክገልጻ ከለኹ ኣዝዩ ደስ ዝብለኒ። ንዓኹም ከኣ የመስግነኩም። Thank you። ኣነ ብጣዕሚ እየ ተሓጒሰ። እቲ ቅንያት እቲ ናይ ሓጎሰይ ቅንያት ከኣ ስለ ዝነበረ፣ ምኽንያቱ ተመርዐ ኣብ ሕፅኖት ነይረ። ካብ ሕፅኖት ውፅእ ኢለ ከዓ እታ ሓዳር ዝጀመርኩላ ወርሒ ብምንባራ ኣዝያ ፍልይቲ ወርሒ እያ ነይራ ንዓይ። ኣዝያ ደስ ተብል ዓመት ማለት እዩ። ኣብቲ ሽዑ ግዜ ምስ መፁኒ ሃንደበት እዩ ኮይኑኒ። ብጣዕሚ ተሓጒሰ። ብጣዕሚ ከዓ ኣመስጊነዮም። ማለት ኣብ ቅድሚ ካሜራ ጥራሕ ዘይኮነ ከምዚ ሃኒ ክብሎ ዝፀንሐ ዋላ ድሕሪ ካሜራ ከማን ዊዚኣ ዝተትልመድ ንዓና ጥራሕ ዘይኮነ ዋላ ብዙሕ ካባይ በታ ዘላቶ ካባይ ንዝትሕት እውን ንሕና እውን ከነተግብሮ ከም ዘለና ቻነል ጥራሕ ዘይኮነስ ዋላ ንሕና እውን ብዓቕምና፣ ዋላ ኬክ ሒዝካ፣ ኣብቲ ናይ ቤት ካባኻ ትሕዝ ዝበለ ከይድካ ከተዕልል ከም ዘለካ እውን ንዓይ ብዙሕ ተረዲእኒ። ቀንዲ ክብላ ዝደሊ ግን ኣነ ንህድሞና ነባሪ ጥራሕ ኣይኮነን ምስጋናይ፣ እቲ ሽዑኡ ህዝቢ ዝሃበኒ ግብረ መልሲ ኣዝዩ ዓብዪ ነይሩ። ሕጂ እውን ኣዝየ ዘመስግነኩም። እቲ ሽዑ ዝሃብኩሙኒ ምስጋና፣ እቲ ሽዑ ዝሃብኩሙኒ ምረቓ እውን፣ እቲ ሽዑ ዝሃብኩሙኒ ሰናይ ትምንዮት ክበፅሖ ንልዑል እግዚኣብሄር ልመና ይኹኖ። ኣዝየ ዘመስግነኩም ደጊመ ደጋጊመ። ሕጂ እውን ካባይ ኣይትፈለዩ፣ ካባይ ጥራሕ ዘይኮነ ካባና እውን ኣይትፈለዩ። ርሑስ ኣውደ ዓመት ይግበረልኩም። ኣብ ቤትኩም፣ ኣብ ዘለኹሞ ቦታ ሰሰናይ ንዓኹም። ብጣዕሚ እየ ደመስግነክን። ኤሩ ሓፍተይ ከዓ በዚ ናይዚ ኣውደ ዓመት ኣጋጣሚ ኣብ ቅድሚ ኩሉ ፍትው ህዝቢ ፈራይትን ፀጋይትን ክትኮንልና፣ ንዓኺ ድመስሉ ብዙሓት ፅቡቓት ብወድን ብጓልን ንዓኺ ንኽብሪ በዓል ቤትክን ድመስሉ ፈሪኺ ሃገርና ክትመልእልና እግዚኣብሔር ይባርኽኪ። ኤሩ ሓፍተይ። ክቡራት ተዓዘብትና፣ እዚ ትከታተልዎ ዘለኹም ካብ ህድሞና ኢንተርቴይንመንት፣ ህድሞና ነባሪት ዝፍነወልኩም ዘሎ መደብ እዩ። እዚ ኣብ መንጎ ስነ ጥበባውያን ነንሕድሕድና ንገብሮ ዘለና ብህድሞና ነባሪት ዝተበገሰ ስራሕ፣ ትርጉሙ ኩሉ ሰብ ብቐሊሉ ክርድኦ ዝኽእል እዩ። ኣብ መንጎ ስነ ጥበባውያን ኤርትራውያን ዘለና ምትሕልላይን ምፍቓርን እንታይ ይመስል? እቲ ንሕና ነስተማቕሮ ዘለና ፍቕርን ሰሓቕን ፀወታን ኣብ መንጎና ዘሎ ፀጋን እንታይ ከም ዝመስል ኣውደ ዓመት ምኽንያት ብምግባር ናባኹም ከነቕርቦ ህድሞና ነባሪት ነዚ ክውን ስለ ዝገበረት ብሽመይን ብሽም ዘን ኣሕዋተይን ብሽምኩን ህድሞና ነባሪት ከመስግና ደልየ። ኣብዚ ንገብሮ ዘለና መደብ ተወሳኺ ርእይቶ ተለኩም ወይ ድማ ናይ ነገር ሰብ ዝንግዕ ኢልና ዘይዘከርናዮ ሰብ እንተሎ ኩስቶ እውን ኣኮሎ ኢልኩም ከተዘክሩና ሰብ ምሉእ ተስፋ ኢና። መደብ ካባና ምዕዛብ ካባኹም እዩ። ደጊምና ደጋጊምና ርሑስ በዓል ክኾነልኩም እናተመነና መደብና ቀይና ቀጻሊ እዩ። እዚ መደብ ክውን ንምግባር ዝገበርኩም ብጣዕሚ ኢና ብልቢ ነመስግነኩም። ተዓዘብትና እውን ኣዚና ኢና ነመስግነኩም። ኣብቲ ዝሓለፈ ግዜ ብዝመፀ ርእይቶታት ክብፅሑ ዝነበሮም ግን ከዓ ዘይተበፅሑ ሰባት ብዝሃብኩምና ርእይቶ ሕጂ ቁሩብ ተንኪፍናዮም እምበር ንኩሎም ኣይበፅሐናዮምን ኢና ክንብል። ኣብ ዝቕፅል እውን ከምኡ ርእይቶኹም ክትሁና በዚ ኣጋጣሚ ንሕብረኩም ኣለና። የቐንየልና። ዝኸበርኩም ተዓዘብትና፣ ከምዚ እዞም ኣሕዋተይ ክብልዎ ዝፀንሐ ኩሉ ንሕና ብዘይበኣኹም ሙሉኣት ኣይኮንናን። ንስኹም ብዝሃብኩምና ርእይቶ ኢና ክንዓብን ክንስጉምን ንኽእል። ኩሉ ግዜ በቲ ንስኹም ትህቡና ሞራል፣ በቲ ንስኹም ትህቡና ርእይቶታት እዩ እዚ ናትና ቻነል ኣብ ዝለዓለ ደረጃ ክበፅሕ። ንሕና ፍርያትና ንዓኹም ንምሕጓስ እዩ። ንሕና እውን ብዘይበኣኹም ወላ ሓንቲ ትርጉም ከም ዘይብልና ደጊመ ደጋጊመ ርሑስ ኣውደ ዓመት ንብሙሉእኹም ተዓዘብቲ፣ ንብሙሉእኹም ኣድነቕትና፣ ፈተውትና ርሑስ ኣውደ ዓመት ክብለኩም ደሊ። ካልእ ድማ ኩሉ ግዜ እዚ ተኸዲንናዮ ዘለና ክዳውንቲ ናይ ሰለስቴና ደኺመ ኸይበለ ንሰለስተ መዓልታት፣ ንኣርባዕተ መዓልታት ዝኸደ ዝተፈላለየ ክዳውንትታት ዝገበረልና ዲዛይነር ሜሮን ኣብርሃም ቆንዶ ኣብ ዝተፈላለየ በዓላት፣ ኣብ ዝተፈላለየ ናይ ባህሊ ኣድሚቑ ስለ ዘውፃና፣ በዚ ኣጋጣሚ ንሜሮን ደጊመ ደጋጊመ ርሑስ ኣውደ ዓመት ምስ ትፈትዎም ስድራ ቤትካ፣ ፈተውትኻ ክብለካ ደሊ። የቐንየልና ድማ ከምዚ ኢልና ማዕሪግና ንኽንውዕል፣ ከምኡ እውን ሜክኣፕ ዝገበረልና ኣሎ፣ ድቆንነና እውን ኣሎ። ኤሩና ባኺ። ሓራይ፣ ቴንክ ዩ መረብ ሓፍተይ። ሜሮን ቆንዶ ኣብዚ ናይ ሎማዓንቲ በዓል ጥራሕ ኣይኮነን ንዓና ከወቅብ ተበጊሱ፣ ኣብ ዝተፈላለየ ንገብሮ መደባት ካብ ጎንና ኣይተርፍን እዩ። ቅድሚ እቲ መደብ ምጅማሩ ከዓ ብሓሳባት ርእይቶን ካብ ጎንና ዘይፍለ ክቡር ሓውና እዩ። በዚ ኣጋጣሚ ኣነ እውን ምስጋናይ ኣይወዳእኹን። ደጊምና ደጋጊምና ምስ ትፈትዎም ስድራ ቤትካ ርሑስ ኣውደ ዓመት ይግበረልካ። ነዚ ሜክኣፕ ዝበልክኒ ዝገበረልና እውን ካብኡ ብዘይፍለ ካብኡ ብዘይውሕድ ምስጋና ክበፅሖ ይደሊ። ንያፌት ግርማይ ኣዝየ ብልበይ የመስግነካ። ዝቆነነትና ድማ ያፋ ሓወይ፣ ኣነ እውን ርሑስ ኣውደ ዓመት ምስ ደቅኻ ምስ በዓልቲ ቤትካ ልዋም ኣዝየ እየ ዘመስግነካ። ክሳብ ሕጂ ኣብዚ መፅአ ንብዙሕ መዓልታት ኣወቂብካና ኢኻ። ንኣድያም መሻጢት ከዓ ንነዊሕ ዓመታት ኤሮ ሓፍተይ ዝመሸጠትና ኩሉ ግዜ ክንርስዖም ዘይብልና ከምዚ ኢልና ገሪምና ፀቢቕና ባህልና ኣኽቢርና ክንመፅእ ብድሕሪት ኮይኖም ደፀባብቑና ደማዕርጉና ክነመስግኖም እዩ ዘለና። ብዝያዳ ግን ንተዓዘብትና፣ ተዓዘብትና ኩሉ ግዜ ኢና ነመስግነኩም፣ ኩሉ ግዜ ኢና ንፈትወኩም፣ የቐኒልና ክብለኩም ደሊ። ዘረባ ከዓ ከይነንዋሓልኩም ሃኒ ሓወይ። ከም ተወሳኺ ኣብታ ናይ ሜሮን ቆንዶ ዝያዳ ክፀቅጥ ዘላ ኣነ፣ ምክንያቱ ሜሮን ቆንዶ ንባዕሉ ስነ ጥበባዊ ናይ ስነ ጥበብ ኣተሓሳስባ ስለ ዘለዎ ከማና እውን ኣብ ፊትና ዘለኹም ተዓዘብትና ከምዚ ከማና ክትውቅቡ ምስ ትደልዩ ብፍሉይ ኣድረስ ናይ ሜሮን ቆንዶ ኣብ ታሕቲ ክንፅሕፈልኩም ኢና። ናይ ኣድረሱ ናይ ትካሉ ማለት እዩ። ደዊልኩም ክትረኽብዎን ብትእዛዝ ከዓ ክዳን ናብ ዘለኹም ዓዲ ክሰደልኩምን ከብፅሓልኩም ይኽእል እዩ። ሜሮን ብሽም ህድሞና ነባሪትን በዛ ኣውደ ዓመትን ንዓኻን ስድራኻን ርሑስ ኣውደ ዓመት፣ ኣብ ስራሕኻ ከዓ ኣሳልጦ ንምንየልካ። ካልእ ክንርስዖ ዘይብልና ከዓ ቀምቃማይ ናይ ሃኒ መን ይቐምቂምካ? እወ። ፅቡቕ ሓሳብ እዩ። ሃኒ መን ይቐምቂምካ? ቀምቃማይ። ልዕሊ ኩሉ ዓይ ቀምቃሚ ፍሉጥ ቀምቃሚ ኣብ ኣስመራ ማለት እዩ፣ ስዒድ ይበሃል። ስዒድ ባርቤሪ ንብሙሉኣትና ኣብ ኣስመራ ንርከብ ስነ ጥበባውያን ብፍላይ ድማ ናብ ፊልምን ናብ ደርፍን ንነጥፍ ሰባት ዝያዳ እዩ ዘወቅበና፣ ዝያዳ ግዜ ወስደልና እዩ። ብፍላይ ድማ ፕሮግራም ኣለና ኣብ ንብሎ ግዜ ኣነ ሲረስ ፍሉይ ግዜ ፍሉይ ብቕዓቱ ኣውፅኡ ዘማዕርግናን ዘፀብቐናን ስዒድ። በዚ ኣጋጣሚ ሎሚ ኣብ ናይ ሮሞዳን ግዜ ፆም እዩ ዝርከብ። ሮሞዳን ተወዲኡ ምሳኻን ምስ ስድራኻን ቤተሰብካን ርሑስ ኣውደ ዓመት ክንገብር፣ ርሑስ ዒድ ኣልፈጥር ክገብረልካ ንምንየልካ። ፈትወካ ኢና ስዒድ ሓወይ። ካባና ዘይተፈለየ መራሕ ማኪናና እውን ማኪና ምምራሕ ጥራሕ ኣይኮነን ነይሩ ስርሑ፣ ፕሮዳክሽን ማናጀር ዶ ንበሎ ዳርጋ ከምኡ እዩ ነይሩ። ኩለን ኣባጊዕ መሪፁ፣ ኩለን ኣባጊዕ ኣብ ምብፃሕ ኣብ ኩሉ እዩ ተሓባቢሩና እሞ ምስ ሙሉእ ስድራ ቤትካ ኣማን ሓወይ ርሑስ በዓል ይግበረልካ። ርሑስ በዓል ኣማን ሓወይ። ኣነ እውን ደጊመ ደጋጊመ ከምኡ እውን ነዞም ምሳና ዘለዉ ኣብ ዝተፈላለየ ንገብሮ መደባት ካባና ዘይፍለዩ ካሜራማን ኣለዉ ብቕድሜና፣ ዳኒ፣ ሴም ሓወይ፣ በዚ እውን ኖህ ኣሎ። ንዓኹም ከዓ ምስ ትፈትውዎም ስድራ ቤትኩም ፈተውትኹም ንብሙሉእኹም ርሑስ ኣውደ ዓመት። እዚ ስራሕ እዚ ኩሉ ግዜ ንሕና ኣብ ስክሪን መፂና ስለ ንረኣየሉ እቲ ምስጋና ይኹን እቲ ወደሳ ንሕና ኢና ንወስዶ። እቲ ዝዓበየ ስራሕ ግን ብድሕሪት ኮይኖም ዝሕግዙና ኣለዉ። ከምኡ እውን ናይዚ ኩሉ ስራሕ ውሁድ ኮይኑ ንክወፅእ፣ እዚ ኩሉ ዝተሳእለ ስራሕን ዝተፈነዉ መደባትን ብዝወሓለለ መልክዕ ተዳልዩ ናባኹም ንክመፅእ ንዘብቅዑ ብዓብዩ ህድሞና ቲም እዮም ዝበሃሉ እቶም ኤዲተራት የማነ መስፍን፣ ሳራ ኣብርሃም፣ ኣሮን ገብረ ህይወት እዮም። ነዚኦም ከዓ ድምቕ ዝበለ ኣድናቖትን ፅቡቕ ትምኒትን ንምንየሎም። መደብና ናይ ምስጋና ጌና ቀፃሊ እዩ ዘሎ። ከምኡ እውን ነዚ መደብ እዚ ጠርኒፉ ክውን ንክኸውን ንብሙሉእ ነገራት ኣወሃሂዱ ዝኸይድ ዘሎ ድማ ንስድራ ቤት ህድሞና ነባሪት ርሑስ ኣውደ ዓመት ክንብለኩም ንደሊ ደጊምና ደጋጊምና። ብምቕፃል ነዚ ዘለናዮ ምዕሩግ ገዛ ንሎማዓንቲ ጥራይ ዘይኮነ ንዝተፈላለየ ስራሕትና ብፍሕሹው ገፅን ብሙሉእ ቀረባትን ትሕግዘና ወይዘሮ ዳሃብ ኣልሲ ኮሞሮ ብጣዕሚ ነመስግና። ንዓኣን ንመላእ ስድራ ቤታን ርሑስ ኣውደ ዓመትን ሰናይ ናይ ስራሕ ግዜ እውን ንምንየላ። ውሕሉል ስራሕ ካባና ናባኹም፣ ህድሞና ነባሪት ትኹን ምርጫኹም። ክቡራት ተዓዘብትና፣ መደብና ገና ቀጻሊ እዩ ዘሎ። ደጊምና ደጋጊምና ሰናይ ዝኾነ ኣውደ ዓመት ክኾነልኩም እናተመነና፣ ትከታተሉና ዘለኹም ከኣ ኣዚና ኢና ነመስግነኩም። ናይ ሕጂ ዛዕባና ህልው ኩነታት ብዛዕባ ቻነልና እዩ ክኸውን፣ ህድሞና ነባሪት፣ ንተዓዘብትና እውን ብሩህ ክኾነሎም ማለት እዩ። ደጊምና ደጋጊምና ርሑስ ኣውደ ዓመት፣ እንቋዕ ኣብቅዓኩም ንብሙሉእኹም ተዓዘብትና። ምስ ትፈትዎም ስድራ ቤትኩም ኣሕዋትኩም ጽቡቕ ርሑስ ኣውደ ዓመት ዝኾነ ክትሕልፍዎ እንዳተመና፣ ሕጂ ድማ ናብቲ ኣዳሊናዮ ዘለና ሕቶታትና ክንሰግር ኢና። ጽቡቕ። ኣብ መላእ ዓለም ኮንኩም ነዚ መደብ ትከታተልዎ ዘለኹም ፍትዋትን ክቡራትን ተዓዘብትና፣ መደብና ጌና ቀጻሊ እዩ። እዚ ሕጂ ኣልዒልናዮ ዘለና እዘን ኣሕዋተይ ኣበጊሰንኦ ዘለዋ ሕቶ ዝያዳ መብርሂ ብዛዕባ ናይዚ ቻነልና ኩነታት እውን እዩ ናባኹም። ምኽንያት ኣልዒልና ዝዕላል ድማ ኣፍልጦ ክህልወኩም፣ ምኽንያቱ ኣባላትና ስለ ዝኾንኩም እንታይን ከመይን ይቐጽል ኣሎ መብርሂ ንምሃብ እዩ። ሓቀይ እንዴ? ናብታ ናትኪ ክመጽእ ኤሩ ሓፍቲ ሕቶ፣ እዚ ቻነል እዚ ቀንዲ ዕላምኡ ንስነ ጥበብ ኤርትራ ሓደ ዓቢ ባይታ ንምፍጣር፣ ናብ ዝለዓለ ደረጃ ንምዕባይን ከምኡ እውን ንስነ ጥበባውያን ኣበርክቶም ዘዕብይሉ ባይታ ንምፍጣር እዩ ዝሰርሕ ዘሎ። ህድሞና ኩሉ ቻነል ኣብ ስራሕ ስነ ጥበብ ከምኡ እዩ ዝሰርሕ። ህድሞና ቻነል ናትና ፍሉይ ዝገብሮ ግን እንታይ እዩ? ዋላ ኣብቲ ናይ ወርሒ 1፣ ናይ ወርሒ 2፣ ናይ ወርሒ 3 ብዙሕ ኣታዊታት ኣብ ዘይርከቦ ንተዓዘብቱ ንምሕጓስ ዝተፈላለየ ፍርያት ብላዕሊ ወፃኢታት እንዳገበረ እዩ ዘቕርብ። እዚ ከዓ ከም ዓይኒ ሓቂ ክምስገን ዝግብኦ ቻነል እዩ። ብዙሕ ድራማታት፣ ብዙሕ ተኸታታሊ ፊልምታት፣ ከምኡ ብዙሕ ፊቸር ፊልም፣ ብዙሕ ሙዚቃዊ ቪድዮ ክሊፕ ኣዳልዩ ኣሎ። ንብሕጂ እውን ካልእ ዝተፈላለየ ሓድሽ መደባት ሒዙ ክቐርብ እዩ። እዚ መስል ስጋብ ዝሎም በፂሕዎ ዘሎ እዚ ቻነል ማለት እዩ። የቐንየልና ሃኒ ሓወይ። ጉዳይ ሳብስክራይብ፣ ፎሎወርስ ብምሉእ ከመይ ይኸይድ ኣሎ ኣብ ህድሞና ነባሪት? እዚኣ ኣገዳሲት እያ። ብፍላይ በዚ ኣጋጣሚ ናይ ኣውደ ዓመት ንተዓዘብትና ከብርሃሎም ዝደሊ እንታይ እዩ? ህድሞና ነባሪት ኣብዚ ዝገበረቶ ናይ ፃንሖታ ግዜ ንኣስታት ኣብ ዝሓለፈ ግዜ ነጊርና ይብልና ስጋብ 1300 ቪድዮታት ዘርጊሓ ነይራ። ኣብዚ ሕጂ እዋን ድማ ኣብ ሓፂር ግዜ 100 ቪድዮ ብምውሳኽ ስጋብ 1400 ቪድዮ ዘርጊሓ ኣላ። ብሚእታዊት ክንሪኦ ከለና ግን ካብቲ ናታ ፎሎወርስ እቶም ብሳብስክራይብ ኣባላት ኮይኖም ዘለዉ 35.1 ጥራይ እዮም። እዚ ክንሪኦ ከለና በቲ ገምጋም ቁፅሪ ናታ ካብቲ ብምሉእ ቁፅሪ ናታ ርብዒ ዝኾኑ ቁፅሪ እዮም ኣባላት ሳብስክራይብ ኮይኖም ዘለዉ። ካብ 64.9 ሚእታዊት ግን ኣብቲ ናይ ፎሎወር ጥራይ እዮም ዘለዉ። በዚኣ ነፂረ ክዛረባ ዝደሊ እንታይ እያ? እዚ ስራሕ ናባኹም ብቕልጡፍ ክበፅሕ፣ ወነንቱ ናይዚ ንሰርሖ ዘለና ዝተፈላለየ ስራሓት ንክትኮኑ ሳብስክራይብ ንክትገብሩን ኣባላት ሳብስክራይብ ክትኮኑ በዚ ኣጋጣሚ ተዓዘብትና ክንብሎም ደሊ። ምክንያቱ በዘን 35.1 ልዕሊ 450,000 ዝኾኑ ሳብስክራይብ እዮም ዘለውና። እቲ ቁፅሪ ግን ካብዚ ክበዝሕ ወይ ከዓ ካብዚ ንላዕሊ ክኸውን እዩ ትፅቢት ጌርና ዘለና፣ ምክንያቱ ምስቲ ናይ ፎሎወርስ ቁፅሪ ዘለና ማለት እዩ። እዚ ከዓ ንተዓዘብትና ናብኦም ነብሎ ጉዳይ እዩ። ኣባላት ሳብስክራይብ ድሕር ኮይኖም ዝያዳ ንዓና ንምትብባዕ፣ ዝያዳ ድማ ነቲ ጥበብ ሓይሉ ንክወፅእ ድርዒ ስለ ዝኾንዎ ሓቢርና ከምኡ ክንብሎም ደስ ዝብለና ኣነ። ፅቡቅ ሃኒ። ዝኸበርኩም ተዓዘብትና፣ ከምዚ ሃኒ ክገልፆ ዝፀንሐ እቲ ዝበዝሐ ቁፅሪ ሳብስክራይብ ኣይገብርን ኣሎ ኣብ ህድሞና ነባሪት። እቲ ሳብስክራይብ ምግባር ድማ ነቲ ናትና ስራሓት፣ ነቲ ፍርያት ካብ ህድሞና ነባሪት ናባኹም ንክበፅሕ ብቕልጡፍ ማለት እዩ። ስለዚ ብምሉእና ተዓዘብቲ ንሕና በታ ሳብስክራይብ ትብል ዘላ ክሊክ ምስ ገበርናዮ ብዝቐልጠፈ ማለት እዩ ዘዝወፀ ፊልምታት ኣብቲ ናትኩም ኖቲፊኬሽንስ ብላዕሊ እንዳመፀ ሓደሽቲ ስራሓት ክወፅእ ከሎ ቀልጢፍኩም ክትረኽብዎ ስለ ትኽእሉ፣ እቲ ቀንዲ ዕላማ ናይ ሳብስክራይብ ምግባርኩም ሓድሽ ዝተሰርሐ ስራሕ ብቕልጡፍ ናባኹም ምምፃእ እዩ። ስለዚ ብምሉእኩም ተዓዘብትና ኣብ ህድሞና ነባሪት ኣቲኹም ላይክ፣ ኮመንት፣ ሳብስክራይብ ኤንድ ሸር ዘይምርሳዕ። ፅቡቅ። ከምቲ ኣቐዲመ ዝበልክዎ ንተዓዘብትና ብሩህ ክኸውን ስለ ዘለዎ እየ። ተተደጋገመ እውን ኣይፅላን። ፅቡቅ፣ ኣይፅላን። ፅቡቅ፣ ፅቡቅ። ብዝሒ ደገፍትና ኸ ኣበየናይ ሃገር ወይ ኣህጉር እዮም ዝርከቡ? ኣብ መላእ ዓለም ዘሎ ተዓዛባይና ሓቂ ሓሽ ናይዛ ቻነልናን ናይ ፍርያትናን ደጋፊ እዩ። በዛ ኣጋጣሚ ናብ መላእ ዓለም ዝርከብ ደጋፊና ብጣዕሚ ከም ነኽብሮን ናቱ ነገር ከዓ ንዓና ሞራል ከም ዝኾነናን ክገልፅ ደልየ። ብናይ ቅደም ተኸተል ቁፅሪ ወይ ከዓ ብቅደም ተኸተል ክንሪኦ ከለና ግን ኣብ ኢትዮጵያ፣ ጀርመን ከምኡውን ኣሜሪካ ዝርከቡ ሰዓብትና ዝያዳ ካብቶም ብብዝሒ ዘለዉ ደገፍትናን ሰዓብትናን እዮም። እቶም ኣብ ካልእ ሃገር ዝርከቡ እውን ከምኦም ከምዞም ዝጠቐስናዮም ሃገራት ዝርከቡ ህዝቢ ኮይኖም ደገፍትና ክኾኑ በዚ ናይ ኣውደ ዓመት ምኽንያት ምሕፅንታና ክነቕርብ ንደሊ ማለት እዩ። ኣብዘን ሰለስተ ሃገራት ግን ዝያዳ ብዝሕ ዝበለ ሰዓብቲ ኣለውና ማለት እዩ። ሕራይ ሃኒ ሓወይ፣ እዚ ሕጂ ኣብ ምጅማር ዘሎ ሜምበርሺፕ ከምዚ ክትገልፀልና ዝፀናሕካ መብዛሕትኦም እቶም ተዓዘብቲ ኣብ ኣፍሪቃ እዮም ዘለዉ ኢልካና። ስለዚ ሕጂ እቲ ሜምበርሺፕ ከ ንዕኦም ኣብ ግምት ዘእተወ ድዩ? ብትኽክል። ሕጂ እንታይ እዩ፣ እቶም ኣብ ኣፍሪቃ ዝርከቡ ኣሕዋትናን ደገፍትናን፣ እዚ ኣብ ሜምበርሺፕ ዘሎ ንዕኦም ብቐረባ ክረኽብዎ ኣይክእሉን እዮም። ግን እቲ ኣብ ሜምበርሺፕ ዝተሰቐለ ስራሕ ድሕሪ ዝተወሰነ ግዜ ናብ ዩቲዩብ ወሪዱ ንሶም ብቐሊሉ ክረኽብሉ ዝኽእሉ ኣገባባት ክመፆም ይኽእል እዩ፣ ክመፆም እዩ እውን። ኣብ ሜምበርሺፕ ጥራይ ተሓፂሩ ዝተርፍ ኣይኮነን። ለሰይ ሓደ ስራሕ ይስራሕ እሞ ኣብቲ ኣባላት ሜምበርሺፕ ዝኾኑ ሰባት ይከታተልዎ፣ ኣብኦም ግን ተሓፂሩ ይተርፍ እዩ። ድሕሪ ዝተወሰነ ግዜ ናብቶም ኣብ ኣፍሪቃን ከባቢኣን ዝርከቡ ደገፍትና ንክበፅሕ ናብ ዩቲዩብ ወሪዱ ከምቲ ንቡር ቀፃሊ ኮይኑ ክኸይድ እዩ ማለት እዩ። ፅቡቅ ሃኒ፣ እቲ ዕላማ ናይ ሜምበርሺፕ እንታይ እዩ? ብዛዕባ እዚ ናይ ሜምበርሺፕ ኣቐድም ኣቢልና ኣብ ዝቐረባ ግዜና ኣበጊስናዮ። ዕላማ ናይዚ መበገሲና ከዓ ኣዝዩ ሰፊሕ እዩ። ዋላ ንእግረ መንገዲ እንታይ ክብል ይኽእል እየ፣ ገለ ገለ ብሙላቶም እኳ ኣይኮኑ፣ ግን ገለ ደገፍቲ ብዛዕባ ዕላማ ናይዚ ናይ ሜምበርሺፕ ኣይተረድኡን ኣለዉ። ዝያዳ እውን ንዕኦም መረዳእታ ክኸውን ስለ ዘለዎ። ኣብ ህድሞና ነባሪት ዝተፈላለየ ስራሓት ትሰርሕ። ብጣዕሚ ብዙሕ ወፃኢታት ብምውፃእ ከዓ ቪድዮ ክሊፕ ይኹን ዓበይቲ ተኸታታሊ ድራማታት ይኹን ፊቸር ፊልም ከምኡ እውን ሓፀርቲ ፊልምታት ነዳሉ ኢና። እዚ ብዙሕ ወፃኢታት ብምውፃእ ዘዳለናዮ ስራሕ ግን ካብ ዩቲዩብ ብዝመፅእ ኣታዊ ጥራይ ክሽፍንን ክመዓረን ኣይክእልን እዩ። ሕጂ ነዚ ሓደ ሸፈነ ክገብር ስለ ዘለዎ፣ ካልኣይ ድማ ካብቲ ዘለናዮ ስቴፕ ንዝለዓለ ስቴፕ ወፂና ተወዳዳሪ ዝኾነ ብሉፅን ዓበይቲ ስራሓትን ከነቕርብ እንድሕር ኮይና ንዕኡ ዝኸውን ወፃኢታት እውን ክርከብ ኣለዎ። ስለዚ ኢና ከዓ ናይ ሜምበርሺፕ ዝብል ኣገባባት ኣቲና ማለት እዩ። እዚ ክብለኪ ከለኹ ግን ሜምበርሺፕ ስለ ዝኸፈትና ብምሉእ ስራሓትና ኣብ ሜምበርሺፕ ጥራይ ተሓፂሩ ይተርፍ ማለት ኣይኮነን። ከምቲ ዝነበሮን ከምቲ ክኾኖ ዝግብኦን እንዳቐፀለን እዩ ክኸይድ። ኣብ ዩቲዩብ እውን ቀፃሊ ስራሓትና ከነውፍር ኢና። ግን ከም ስነ ጥበባውያን መጠን እዚ ቻነል ድማ ከም ንስነ ጥበብ ብገፊሕ ዓይኒ ክንጥምቶ መጠን ሰፋሕቲ ስራሓት ክዳለወሉ እንድሕር ኮይኑ፣ ዓበይቲ ፊልምታት ከቕርብ እንድሕር ኮይኑ፣ ደሓን ዝኾነ ወፃኢታት እውን ክኸፍል ክኽእል ኣለዎ። ነቶም ስራሕቱ ይኹን ነቲ ስራሕ ይኹን ዕብየት ክህልዎ ስለ ዘለዎ እዚ ሜምበርሺፕ ዝብል ክወፅእ ግድነት ይኸውን ማለት እዩ። ሕጂ ዝኾነ ይኹን ተዓዛባይና ነዚ ናትና ናይ ሜምበርሺፕ ሓሳብ ኣበጊስናዮ ዘለና በዚ ናትና ኣረኣእያ ክሪኦን ንሱ እውን ደገፉ ከሰንየሉን እየ ኣነ ክምሕፀን እደሊ። ምኽንያቱ ዝኾነ ነዳልዎ ስራሕ ዓብዪ ይኹን ተወዳዳራይ ይኹን ኢሉ ኢሉ ናብ ተዓዘብትና እዩ ክቐርብ። ስለዚ እቶም ኣብ ደሓን ከባቢታት ዝርከቡ ተዓዘብትና ኣባላት ናይዚ ኣውፂናዮ ዘለና ሓድሽ ህድሞና ሜምበርሺፕ ኣባል ብምዃን ክድግፉናን ነዚ ዕዮ ኣብ ላዕሊ ደረጃ ንክበፅሕ ከተባብዑናን ብምኽንያት ኣውደ ዓመት ምሕፅንታይ ክቐርብ ደሊ። እዚ ይመስል። ምስታ ናይ ዓንተወይ ዘምፀታ ሓሳብ ናይ መብዛሕትኦም ደገፍትና ኣብ ኣፍሪቃን ከባቢኣን ዝርከቡ እዮም። ንዕኦም እውን እዚ ናይ ሜምበርሺፕ ኣብ ግምት ዘእተወ እዩ። ምኽንያቱ ዋላ ንሶም ኣባላት ሜምበርሺፕ ንክኾኑ በቲ ዘለዎ ቴክኒካዊ ጉዳይ ክሰልጦም እንተዘይከኣለ፣ እቲ ስራሓትና ግን ኣብ ሜምበርሺፕ ጥራይ ተሓፂሩ ዝተርፍ ኣይኮነን። ድሕሪ ዝተወሰነ ግዜ ናብቲ ብቐፃሊ ፍርያትና ዝርእይሉ ናይ ዩቲዩብ ቻነል ወሪዱ ንሶም እውን ክዕዘብዎ ከም ዝኽእሉን ከበስሮም ንደሊ ማለት እየ። ፅቡቕ ሃኒ ሓወይ፣ ኣነ ፅቡቕ ተረዲኡኒ ኣሎ። ክቡራት ተዓዘብትና፣ ከምቲ ከረድኣና ዝፀንሐ ንዓኹም እውን ኣዝዩ ብሩህ ኮይኑልኩም ክኸውን ተስፋ ገብር። ምኽንያቱ ንትህቡና ሃናፂ ርእይቶታት ከነተግብሮ እንተኾይና፣ እዚ ክብለኩም ዝፀናሕኩ ሜምበርሺፕ እዩ ክጠቕመና። እዚ ብክልተ ብሰለስተ ሰብ ንሰርሖ ዘለና ፊልም ማለት ኣብኡ ተሓፂርና ንሰርሖ ዘለና ስራሓት ኣኻሊ ኣይኮነን። ኣብ ዝተፈላለየ ቦታ ብዝተፈላለዩ ተዋሳእቲ ዝተኸበበ ኣብ ሃገርና ኣዝዩ ዝበለፀ ኣዝዩ ዝተፈላለየ ንስነ ጥበባዊ ስራሓት ዝጥዕም ቦታታትን ከባቢታትን ስለ ዘሎ፣ ንዕኡ ኣጣሚርና ክንሰርሕ እንተ ደኣ ኮይንና፣ ንዕኡ ኣጣሚርና ክንሃንፆ እንተ ደኣ ኮይንና፣ እዚ ክንብለኩም ዝፀናሕና ናይ ሜምበርሺፕ እዩ ሃናፂና። በዚ ኣጋጣሚ ንላበወኩም ኣለና። ኣዚና ኢና ነመስግነኩም። ደጊምና ደጋጊምና ርሑስ በዓል ትንሳኤ። ርሑስ በዓል ትንሳኤ ንብምሉእኹም ኣብ መላእ ዓለም ትርከቡ ተዓዘብትና፣ ኣድነቕትና፣ ብምሉእኹም ህዝቢ ኤርትራ ርሑስ ኣውደ ኣመት ክንብለኩም ደሊ። ከምዚ ኣሕዋተይ ክብልዎ ዝጸንሑ ብዛዕባ ናይ ሜምበርሺፕ ሓንቲ ተወሳኺት ሕቶ ኣላትኒ ንሃኒ ሓወይ። ሕጂ ሃኒ ሓወይ፣ እዚ ናይ ሜምበርሺፕ ኣብ ወርሒ 10 ዳላር እዮም ዝኸፍሉ። 10 ዳላር ከፊልካ ሓንቲ ፊልም ጥራሕ ዲኻ ትርኢ ወርሒ ሙሉእ፣ ወላ ዝተፈላለዩ ስራሓት ናይ ፊልምታት ኣብኡስ ዝተጻዕነ ክህልው እዩ? ኣብ ዩቲዩብ ኣብ ዝነበረሉ ግዜ ወይ ኣብ ዘለወሉ ግዜ ኣብ ወርሒ ብዙሕ ስራሓት ኢና ንሰቅል። ሜምበርሺፕ ማለት ድማ ካብቲ ኣብ ዩቲዩብ ዝስቀል ዝነበረ ስራሕ ዘይውሕድ ዝተፈላለየ ቪድዮታት እዩ ክፀዓኖ ኣብ ውሽጢ ወርሒ ማለት እየ። ምስቲ ናይ ዩቲዩብ ከማን ማዕረ ዘይኮነስ ካብ ቁሩብ ዝይድ ዝበለ ግን ካብኡ ዘይውሕድ ዝተፈላለየ ቪድዮታት ክፀዓን እዩ። ሕጂ ኩሉ ተዓዛባይና ኣባል ሜምበርሺፕ ብምዃን ኣብ ወርሒ ሓደ ወይ ክልተ ስራሕ ዘይኮነስ ካብኡ ዝዛይድ፣ ካብቲ ናይ ዩቲዩብ እውን ብልፅ ብዝበለ መንገዲ፣ በዚ ከምዚ ኤሩ ክትገልፅዮ ዝፀናሕኺ እውን ኣብ ኣቀራርባን ኣብ ኣሰራርሕኡን ኣዝዩ ስፍሕ ብዝበለ ዝተዳለወ ስራሓት እዩ ክቐርብ ማለት እዩ። እሞ በቃ ሕጂ ናብ ዝተረፈ መደብና ኤሩ። ናብ ዝተረፈ መደባትና ከነሰጋግረኩም። ጽቡቕ፣ ኣብ መላእ ዓለም ኮንኩም መደባትና ትከታተሉ ዘለኹም ፍቱዋትን ክቡራትን ተዓዘብትና፣ እዚ ክንገልጾ ዝጸናሕና ህልው ኩነታት ናይ ህድሞና ነባሪት ኣብ ልቢ ኩላትና ሰፊሩ ክኸውን ጥርጥር የብለይን። ናይዚ ነቕርቦ ዘለና መደብን ካልኦትን ኣባላት ንክትኮኑ ሳብስክራይብ ብምግባር፣ ከምኡ እውን ነዚ ሕጂ ነዳልዎ ዘለና ብሉጽን ዓቢ ፊልምታት ብቐረባ ወነንቲ ንክትኮኑ፣ ኣባላት ሜምበርሺፕ ንክትኮኑ ምሕጽንታና ከነቕርብ ንፈቱ። ከም ዘይትሕፍሩናን ቃልና ከም ዘይትዕጽፉናን ድማ ምሉእ ብምሉእ እምነት ኣለና። ፈተውኩም ኢና፣ ነኽብረኩም ኢና። ዝተባረኸን ዝተቐደሰን ኣውደ ኣመት ክገብረልኩም ደጊምና ደጋጊምና። ርሑስ ኣውደ ኣመት። ርሑስ ኣውደ ኣመት። ቻው።